ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ሓንቲ ኣገዳሲት ትምህርቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስቲ ትምህርትና ብዛዕባ ሓንቲ ኣገዳሲት ጥንታዊት ዛንታ እያ ክትከውን። ሓደ ግዜ እዩ ሓደ ሰብኣይ፣ ሓደ ሓረስታይ ሰብኣይ እዩ፣ ኣብ መንገዱ ክኸይድ ከሎ እንቋቑሖ ናይ ንስሪ ኣብ መንገዲ ይጸንሖ። ነዚ እንቋቑሖ ናይ ንስሪ ኣልዕል ኣቢሉ፣ ብዙሓት ደርሁ ስለ ዝነበርኦ ነታ እንቋቑሖ ምስቲ እንቋቑሖ ናይ ደርሆ የቓምጣ ማለት እዩ። እታ እንቋቑሖ ግዜኣ ኣኺላ ከምቲ እንቋቑሖ ናይ ደርሆ ጨጪሓስ፣ እዚ ንስሪ፣ ንስሪ ማለት እዚ ማለት እዩ፣ ኢግል ይበሃል፣ ተጨጪሑስ ምስቶም ደረውህ ይውለድ ማለት እዩ። ተወሊዱ እዚ ንስሪ ልክዕ ከምቶም ደርሁት ምስኦም ይዓቢ፣ ንሶም ዝበልዕዎ ይበልዕ፣ ንሶም ዝጻወትዎ ይጻወት፣ ንሶም ዝገብርዎ ይገብር፣ ንእሽተይ ክዘሉ ከለዉ ይዘልል። ኮታስ ህይወቱ ምሉእ ኩሉ እቲ ደርሁት ዝገብርዎ እናገበረ ይዓቢ። ዓብዩ ድማ ህይወቱ ዳርጋ ናብ መወዳእታ ኣብ ተቐራረበሉ ዝነበረት ግዜ ሓደ መዓልቲ ኣብ ሰማይ ሓደ ኣዝዩ ፍሉይ መንገብገቡ ማዕረ ገቲሩ ነዚ ሰማይ ተቖጻጺሩ ዝበርር ሓደ ዑፍ ይርኢ ማለት እዩ። ንሰማይ ጠሚቱ ኸዓ ነቶም ጥቅኡ ዝነበሩ፣ "ኣቱም ሰባት፣ እንታይ እዚ ኣብ ላዕሊ ዝሪኦ ዘለኹ?" ይብሎም። "እንታይ እዩ እዚ?" ይብሎም። "እዚ ንስሪ ይበሃል። እዚ ንጉስ ናይ ሰማያት እዩ፣ ናይ ጠፈር ንጉስ እዩ፣ ናይ ኩሎም ኣዕዋፍ ድማ ሓላፊ እዚ እዩ። ንሱ ኩሉ ግዜ ቦትኡ ሰማየ ሰማይ እዩ። ንሕና ግን ኣብዚ መሬት እዩ ቦታና። ምኽንያቱ ንሕና ደርሁት ስለ ዝኾንና" ይብልዎ ማለት እዩ። ሰሚዑ ንሱ ድማ ነቲ ኣብ ልዕሊኡ ዝረኣዮ ፍጥረት እናኣድነቐ፣ ዕቤቱን ክእለቱን እናኣድነቐ ከሎ ብኡ ገይሩ መይቱ ይበሃል። እዛ ዛንታ ከም ዝረኣኹማ እቲ ንስሪ ከም ደርሆ ነይሩ፣ ከም ደርሆ ነቢሩ፣ ከም ደርሆ መይቱ። ስለዚ እንታይ ማለት እዩ? ፍሉይ ትርጉም ኣለዎ ናባና። እቲ ቀዳማይ ትርጉም ናይዛ ዛንታ ከመይ ይመስለኩም? The eagle is told or conditioned to believe it's only chicken and it believed it. ኩሎም እቶም ደርሆ ኣብ ከባቢኡ ዘሎ ንስኻ እውን ደርሆ ኢኻ ኢሎሞ። ኣምላኽ እኮ እቲ መንገብገብ ሰሪሕሉ እኮ እዩ፣ ፈጢሩሉ እዩ። ኩሉ ከም ንስሪ እኮ እዩ። እቲ እንቋቑሖ ናቱሲ ምስቶም ደርሁ ደኣ ይጨጭሑ እምበር ኩሉ እቲ ተፈጥሮ ናይ ንስሪ ተዋሂብዎ እዩ። ግን ነቲ ተዋሂብዎ ዘሎ ተውህቦ እውን ንኸለልዮ ኣይከኣለን። ስለምንታይ? ከባቢና ኩሉ ግዜ እንታይ ዓይነት ክንከውን ከም ዝግብኣና ስለ ዝነግረና። ነቲ ከባቢና፣ ነቶም ሰባት ኣብ ጥቃና ዘለዉ ንቐርቦምን ሰባት ዝብሉና እንተተቐቢልናዮ፣ ነቲ ዘለና ጸጋ እውን ኣይንጥምቶን ኢና። Number one። ስለዚ it changed out, it hanged out with the chicken, played and connected with them and thought like them. ዝበዝሐ ግዜኡ ምስ ደርሁ ስለ ዘሕለፎ፣ ምስኦም ይጻወት፣ ምስኦም ይነብር፣ ንሶም ዝገብርዎ ይገብር። ኩሉ ነገር ምስኦም ስለ ዝገበረ፣ ንሱ እውን ደርሆ ኮይኑ እዩ ዝስምዖ ነይሩ። ኣካላቱ ጥራይ ፍሉይ እምበር፣ ደርሆ ኮይኑ እዩ ዝስምዖ ነይሩ። ደርሁት ዝገብርዎ ጥራይ ከዓ እናገበረ ሓሊፍዎ ማለት እዩ። Eventually, the wrong belief deprived its true natural ability to fly higher in the sky. እቲ ጸቢብ ኣተሓሳስባ ካብ ከባቢኡ ዝወሰዶ ነቶም ደርሁ ርእዩ ጥራይ ሓንጎሉ ስለ ዘጽበቦ ድማ ነቲ ኩሉ ክበጽሖ ዝኽእል ዝነበረ፣ ዘድንቖ ዝነበረ፣ ንሱ እውን ክገብሮ ዝኽእል ዝነበረ ከይገበሮ ካብዛ ዓለም ሓሊፉ ማለት እዩ። ስለዚ እታ መልእኽቲ ኣዝያ ሓያል መልእኽቲ ዘለዋ፣ እታ ዛንታ ሓያል መልእኽቲ ዘለዋ ስለ ዝኾነት እየ ኣቕሪበያ ዘለኹ። እንታይ ማለት እዩ? How does it relate to you? እዛ ዛንታ እዚኣስ ንዓኻ ወይ ንዓኽሲ ብኸመይ ትቐርበካ ወይ ብኸመይ ምሳኻ ትመሳሰል ክንርኢ ኢና። ምሳይን ምሳኹምን እዛ ዛንታ እንታይ ዘተሓሓዘ ኣለዎ? መቸም ንናይ ንስሪ ከም ደርሆ ዝዓበየ ንኽንፈልጥ ኢልና ኣይኮናን ኣምፂኣያ ዘለኹ። ቀዳማይ፣ you know very well that you are not living your true and fullest potential. ከምቲ ንስኻን ንስኽን ኣነ ንፈልጦ፣ ኣብዚኣ ግዜ እዚኣ እቲ ዝግብኣካ ወይ ዝግብኣኪ ህይወት፣ እቲ ክትኮንዮ ትኽእሊ ዝነበርኪ ወይ ክትኮኖ ትኽእል ዝነበርካ ህይወት ዘይትነብር ምዃንካ ትፈልጥ ኢኻ፣ ትፈልጢ ኢኺ፣ ኣነ እውን እፈልጥ እየ። እቲ ክንክኾኖ ዝግብኣና ኣብ ውሽጥና ኣለና። ንፈልጦ ኢና፣ ይስምዓና እዩ እውን። እንተኾነ ግን ኣይንኾኖን ኢና። ስለምንታይ ኣይንኾኖን ኢልና እንተ ዕሙቕ ኢልና ሓሲብና ግን፣ መብዛሕትኡ ግዜ እቶም ኣብ ከባቢና ዘለዉ ሰባት፣ እቶም ንቐርቦም ሰባት፣ ዝበዝሓ ግዜ ዘጥፍኣሎም ሰባት መብዛሕትኦም ኖርማል ካልኦት ሰባት ስለ ዝኾኑ፣ እቲ ናትና ጊፍት ምናልባት ኣዝዩ ልዑል ስለ ዝኾነ ንኽንዛረበሉ እውን ንሓፍር ኢና። እቲ ንስሪ ንሰማይ ክበርር ከም ዝኽእል ክዛረበሉ እውን ይሓፍር እዩ። ምኽንያቱ ነቶም ደርሁ ጽላለ ስለ ዝኾነ፣ ስለ ዘይከኣል። ልክዕ ንሕና ድማ ምስ ዘይመዘናና፣ ምስ ዘይመካይድትና፣ ከም ናትና ዓቕሚ ዘይብሎም ሰባት፣ ዋላ እኳ ንፈትዎም ንኹን ዝበዝሐ ግዜና ምስኦም ተነጥፍእ ኮይንና፣ ከምኦም ተጸቒጥና፣ እቲ ንስሪ ምስቶም ደርሁ ክነብር ከሎ ገበን ኣይነበሮን እኮ፣ ሕማቕ ኣይገብርን ነይሩ። ነብሱ እዩ ዝብድላ ነይሩ፣ ንኻልኦት ኣይበደልን። ተንሲኡ እንተ ዝኸይድ እውን እኮ ነቶም ሰባት፣ ነቶም ደርሁ ኣይብድሎምን እዩ ነይሩ። ምናልባት መጀመርያ ክቐንኡሉ እዮም፣ ድሕሪ ግዜ ግን ከድንቕዎ እዮም እምበር ዝገብርዎ የብሎም። ኣብታ መጀመርያ ግን ክትፍለዮ ከለኻ ሰባት ተጻብኦ ክገብረልካ ይኽእል እዩ፣ ክንጽለካ ክፍትን ይኽእል እዩ። ግን ኣብ መወዳእታ ናትካ ዕቤት ነቲ ሰብ እውን ክሳዕ ክንድኡ ኣየጽልኦን እዩ። ዕብይ ኢልካ ምስ ረኣየካ ተመሊሱ ይቕረታ ክብለካ እምበር ስለምንታይ ዓቢኻ ኢሉ ክከራኸረካ ዝነብር ሰብ የለን። ስለዚ ኩሉ ግዜ እቲ ግዜ ነጥፍኣሎም ዘለና ሰባት የዕብዩና ዶ ኣለዉ ዋላ ከምቲ ንስሪ ምስ ደርሁ ኮይኑ ስለ ዝነበረ ደርሆ ኮይኑ ዝሞተ ኢና ንኸውን ዘለና። ኩሉ ግዜ ከነስተውዕለላን በይንና ክንሓስባን ምስ ውሽጥና ክንዝትየላን ዘለና እሞ ኸኣ መልሲ ክንህባ ዘለና ኢና። You might be living like a chicken when you're actually born an eagle. ከም ንስሪ ተፈጢርካ ከለኻ ከም ደርሆ ትነብር ከይትህሉ ወይ ከይትህልዊ ምጥንቃቕ የድሊ እዩ። ከነስተውዕል ክንክእል ኣለና። እቲ ደርሆ ከም ደርሆ እንተነቢሩ ብጣዕሚ ጽቡቕ እዩ ገይሩ። ምኽንያቱ ከም ደርሆ ክነብር ስለ ዝነበሮ። እቲ ንስሪ ከም ደርሆ እንተነይሩ ግን ጌጋ እዩ። ምኽንያቱ ከም ንስሪ ክነብር ስለ ዝግብኦ ዝነበረ። ቁጽሪ 4፣ questions to answer፣ ሕቶታት መልሲ ክንረኽበሎም ዘለና፣ ነብስና ኣብ ምፍታሽ፣ ሓንጎልና ወይ ተልእኾና ኣብ ምፍታሽ ክጠቕሙና ዝኽእሉ ሕቶታት ግን መልሲ ክንረኽበሎም ዘለና ሕቶታት ክንርኢ ኢና ሕጂ። ቀዳማይ፣ how long are you going to live like that? ንኽንደይ ኢኻ ከምዚ ኢልካ ምስሉይ ህይወት ክትነብር? ንኽንደይ ኢኺ ከምዚ ኢልኪ ምስሉይ ህይወት ክትነብሪ? ንኽንደይ ኢና ሓደ ምስሉይ ህይወት ዘይንሕስና ክንኮኖ ዝግብኣና ገዲፍና ትሕቲ ዓቕምና ክንነብር? ንኽንደይ ግዜ እዩ እዚ? ንኽንደይ ግዜና ንነብስናሲ ጌና እናበልና ክንጥብራ? ምኽንያቱ ነቲ ክንኮኖ ዝግብኣና ውሽጥና ኩሉ ግዜ ቃጭል ተገይሩልና ኣሎ። ዝቃጭል ኩሉ ግዜ እዩ ዝህውፀና፣ ይነግረና እዩ እኮ። ኩሉ ግዜ ግን እናጸቐጥናዮ ምስ ከድና ድሕሪ ግዜ እቲ ምጽቃጥ የቋርጽ እዩ። ምኽንያቱ እታ ቃጭል እውን ስለ ትሃስስ ትገድፎ እያ ምቅጫል። What will it take you to change or to shift, to make the shift? እንታይ ነገር እዩ ንዓኻ ነቲ ኣተሓሳስባኻ ወይ ነዚ ኩሉ ግዜ ስጉምቲ ዘይወስደካ ነገር ዝጸቕጦ ዘሎ? ነቲ ለውጢ ክትበጽሖ ትደሊሲ እንታይ እንተተገይሩ ኢኻ ክትለዓል ትኽእል? እንታይ ክግበር ክኽእል ኣለዎ? እንታይ ዓይነት ምኽንያት ክፍጠረልካ ክኽእል ኣለዎ? ናብቲ ክትኮኖ ዝግባእካ ዕላማ ንኽትብገስ ክሕግዘካ ዝኽእል እዚ ነገር እዚ በይንኻ ወይ በይንኺ ተመራሚርኪ ወይ ተመራሚርካ ክትረኽቦ ዘለካ መልሲ ማንም ሰብ ክህበካ ኣይክእልን እዩ። ምኽንያቱ እቲ ሕቶ ምስ ውሽጥኻ፣ ምስ ተውህቦኻ፣ ምስ ጸጋታትካ ስለ ዝኾነ፣ ምስ ካልእ ኣይኮነን። When will you have the courage to make a decision? መዓስ ኢኻ ኸ ትብዓት ክትገብር? እቲ ትምህርቲ ክትምሃሮ ዝደለኻ፣ እቲ ትካል ክትከፍቶ ዝደለኻ፣ እቲ ጥበብ ክትፍትኖ ዝደለኻ፣ ወይ እቲ ካልእ ሓዳር ምግባር ድዩ፣ ካልእ ክፋል ናይ ህይወት ድዩ፣ እቲ ክትገብሮ ትደሊ መዓስ፣ ክንደይ ኢኻ ክትጽበየሉ ክትነብር? ወስን። Get up, do something, take a decision. ስለዚ ክሳብ ዘይወሰና ለውጢ ኣይመጽእን እዩ፣ ከም ዘይመጽእ ስለ ንፈልጥ፣ ቀልጢፍና ነቲ ዘለና ተቐቢልና፣ ነቲ ክንኮኖ ዝግባና ንኽንኮኖ ወሲንና፣ ቆሪጽና ንበገስ። Develop a character. ካራክተር እንታይ ማለት እዩ ኸ? ካራክተር ማለት ሓደ ነገር ወሲንካ ምስ ተበገስካዮ፣ መብዛሕትኡ ግዜ ሓደ ነገር ክንውስን ከለና ሓጎስ ዝስምዓና እዩ። ጽባሕ ክጎይ እየ ወይ ከምዚ ክገብር እየ ወይ ስፖርት ከዘውትር እየ ክንብል ከለና፣ ክንጅምር ከለና ጽቡቕ ይስምዓና። ድሕሪ ክልተ መዓልቲ ግን የለናን። ድሕሪ ወርሒ የለናን። This is called lack of character. ሓደ ሰብ ነቲ ዘውፅኦ ሕልሚ፣ ነቲ ዘውፅኦ ትልሚ፣ ነቲ ዝበፅሖ ውሳነ ከተግብሮ ክኽእል ከሎ ካራክተር ኣለዎ ይበሃል። ምኽንያቱ ከተተግብር ክትጅምር ከለኻ ተጻብኦታት፣ ሽግራት፣ ምስልቻው፣ ኩሉ ነገር ከጋጥመካ እዩ። ኣብቲ ግዜ እቲ እቶም ሓያላት ኣብ ውሳኔኦም ነኺሶም ደስ ከይበሎም ማይ ይሃርም ኣሎ፣ ከምዚ ኮይኑ፣ ኣካላተይ ከምዚ ኮይኑ እናበልካ ኣይትሓልፎን ኢኻ። ክትገብሮ ዝግባእካ ክትገብሮ ኢኻ። ደስ ኢሉካ ክትገብሮ ኢኻ፣ ደስ ከይበለካ ክትገብሮ ኢኻ። ተሓጒስካ ከለኻ ክትገብሮ ኢኻ፣ ከይተሓጎስካ ከለኻ ክትገብሮ ኢኻ። እዚ ድማ እቲ ካራክተር ናትካ፣ ሓደ ሰብሲ ካራክተር ኣለዎ ዘብሎ እዚ እዩ። ስለዚ ካራክተር ክሳብ ዘይብልና ኣብቲ ዝበጻሕናዮ ዝወሰድናዮ ውሳኔ እውን ክንዕወት ከሸግረና ምዃኑ ይሕብረና ማለት እዩ። ቁጽሪ 5፣ don't miss your mark። እዚኣ ኣገዳሲት ነጥቢ እያ፣ እዚኣ እውን ኣስተውዕሉላ። Do you know the greatest sin known to man? እንታይ ይብለና ኣሎ? እቲ ዝዓበየ ሓጢኣት ንወዲ ሰብ ወይ ኣብዚ greatest sin ኢልዎ ኣሎ፣ ያ ሓጢኣት ማለት እዩ። ኣብቲ ናይ ሃይማኖትና ዘሎ ገዲፍና the greatest sin to man, what is it? እንታይ እዩ እቲ ዝዓበየ ሓጢኣት ናይ ወዲ ሰብ? እታ ቃል ሓጢኣት ትብል ወይ ሲን ትብል ናይ እንግሊሽ ቃል ካብ ግሪክ እያ መፂኣ። ኣመፃፅኣ ድማ ካብ ማንቲ ክራማ ከምዚ ጌርካ ትድርብዮ ዝመፀት ማለት እዩ። ስለዚ ሲን ማለት ከምዚ ጌርካ ስሒብካ ምስ ሃረምካ ኣብ ነቲ ዕላማኻ ትሃርሞ ትኽእል ምስሓት ማለት እዩ። እቲ ማንቲ ክራማ ጌርካ ምስ ደርበኻዮ ነታ ክትሃርማ ዝግብኣካ ዝነበረ ክትስሕት ከለኻ ሲን ይበሃል። እንታይ ማለት እዩ? ዝዓበየ ሲን ንተፈጠርካሉ ዕላማ ምስሓት ማለት እዩ። ብኻልእ ኣዘራርባ ኣብ ሃይማኖትና ዋላ እንተተመሊስና ዝዓበየ ሓጢኣት እንታይ እዩ? ኣዳም ነቲ ዝተዋሃቦ ነገር ስለ ዝሰሓተ እዩ። ስለዚ እቲ ኣቦና ኣዳም ዝሰሓቶ ዘይኮነስ ንሕና እውን ኩሉ ግዜ እታ ተዋህበትና ጸዋዕታ፣ እታ ተዋህበትና ዕላማ ክንስሕታ ከለና greatest sin ንበሃል። ካብ ሃይማኖት ገዲፍና ንርኣዮ። It's very important። ነቲ ንስኻ ተፈጠርካሉ ዕላማ ክትሃርሞ፣ ነቲ ናትካ ዕላማ ክትስሕቶ ከለኻ ንሱ ንባዕሉ ሓጢኣት እዩ እዩ ዝብለና ዘሎ እቲ ትምህርቲ። It means to miss your mark. The greatest sin is to miss what you are created to be. እቲ ዝዓበየ ሓጢኣት ወይ እቲ ዝዓበየ ውድቀት ነቲ ንስኻ ከተተግብሮ ዝተፈጠርካሉ ዕላማ ምስሓት ወይ ዘይምብጻሕ ወይ ኣብኡ ዘይምብጋስ ጥራይ ክኸውን ዝኽእል። ምኽንያቱ ኣብ ተፈጥሮ እንተሪና ኣምላኽ ነቲ ተፈጥሮ ንኣዳም ክፈጥሮ ከሎ ንተልእኾ እዩ ተፈጢርዎ። ንሓደ ዕላማ ንኽበጽሕ ብኣኻ ገይሩ ክበጽሖ ስለ ዝነበሮ፣ ሓደ ታርጌት ስለ ዝነበሮ፣ ንዕኡ ንኽተብጽሓሉ ንመልእኽቲ ኢሉ እዩ ሰዲድካ። ነቲ ንሱ ዝገበሮ፣ ነቲ ንስኻ ተፈጠርካሉ ነገር ደሊኻ ከይረኸብካ ንዕኡ ክትበጽሕ ተዘይክኢልካ፣ ኦሬዲ ነቲ ናይ ምፍጣርካ ዕላማ እውን ኣፍሪስካዮ ኣለኻ። ስለዚ ኦሬዲ ሓደ ጌጋ ፈጺምካ ኣለኻ ማለት እዩ። ስለዚ ኣገዳሲ ነገር ጌርና ክንወስዶ ክንክእል ኣለና፣ ዕላማኻ ምልላይ፣ ተውህቦኻ ምልላይ። ምኽንያቱ ተውህቦና ዘይምልላይ ከምቲ ንስሪ ከም ደርሆ ኮይኑ ክነብር ዝተገደደ ወይ ዝመረጸ፣ ኣክቹዋሊ ዝገደዶ ኣይነበረን፣ ክፍትን ይኽእል ነይሩ። ስለ ዘይደለየ ዘይረኸቦ። ኩሉ እቲ ከባቢኻ ስለምንታይ ከምኡ ኢሉካ ኣይበሃልን እዩ። ከባቢኻ ከምኡ እዩ። ንስኻ ግን ኪንኡ ወፂኻ ነቲ ንስኻ ዝተፈጠርካሉ ዕላማ፣ ነቲ ንዓኻ ዝኸውን ተውህቦ ከተለልዮ ናትካ ሓላፍነት እዩ። ስድራኻ ክሕግዙኻ ይኽእሉ እዮም ንእሽተይ ከለኻ፣ ግን መብዛሕትና ዝመፀናሉ ስድራ ከምኡታት ስለ ዘይነበሩ፣ ስለ ዘይተምሃሩ ክሕግዙና ኣይክእሉን እዮም። ወላ እንተኾነ እውን ሓላፍነት ናትካ እውን ኣለዎ። ኣብ ስድራኻ ዝወድቕ ነገር ኣይኮነን። ናባኻ ኣምላኽ ንስድራኻ ኣይኮነን ሂብዎ እቲ ሓላፍነት፣ ንዓኻ ይሂብካ። ምናልባት ካብ ንእስነትካ እንተዘይፈሊጥካ ደንጒኻ እውን ክትፈልጦ ትኽእል ኢኻ። ደንጒኻ ፈሊጥካ እውን ነቲ ህያብ ናትካ ኣለሊኻ ክትከይድ ክሳብ ዝመረጽካ፣ ወላ ደንጒኻ እንተጀሚርካ ክትዕወተሉ ትኽእል። ምኽንያቱ ተውሂብካ ዘሎ ጸጋ ንእሽተይ ምብርባር ጥራይ ዘድልዮ። It is to be a chicken when you are born an eagle. Live below your potential. እንታይ ማለት እዩ እቲ? ብኻልእ ኣዘራርባ እቲ the greatest missing or እቲ ዝዓበየ ሲን ንብሎ ዘለና፣ እቲ ደርሆ፣ እቲ ንስሪ ከም ደርሆ ኮይኑ ክነብር ዝመረጾ፣ እዚ ዓቢ ጌጋ እዩ ነይሩ። ምኽንያቱ ንስሪ ከም ንስሪ ኮይኑ ክነብር ስለ ዝኾነ። ካልእ እንታይ ዛንታ ኣላ ኣብዚ? ሓደ ግዜ ሲ ኣንበሳ ሲ፣ ንእሽተይ ኣንበሳ ምስ ኣቦኡ ይኸይድ ነይሩ። ምስ ኣቦኡ እናኸደ ከሎ ምሸት ጸልሚቱ ማለት እዩ። ካልኦት እንስሳታት በዓል ዝብኢ ገለ መለ ገለ ነይሮም ኣብቲ ከባቢ ካልኦት እንስሳታት። ሕጂ ፈሪሁ እቲ ኣንበሳ ሲ ጽግዕ ጽግዕ ክብሎ ጀሚሩ ማለት እዩ ነቲ ኣቦኡ። ጥምት ኣቢሉ ኣቦኻ እንታይ ኢኻ ኮንካ ገለ ኢልዎ ሲ፣ ፈሪሄ ኢልዎ ሲ፣ ክላእ ዓሻ እስኻ ኢኻ ትፍራህ ኢልዎ ይበሃል። እንታይ ማለት እዩ? ጸጋታትካ ዘይምልላይ ፈራህ ይገብረካ፣ ድሑር ይገብረካ፣ ደንቆሮ የምስለካ። ጸጋታትካ እንተለሊኻ ግን ንስኻ ኢኻ ክኢላ ክትከውን ዝግብኣካ፣ ንስኻ ኢኻ መራሒ ክትከውን ዝግብኣካ፣ ንስኻ ኢኻ ክትስማዕ ዝግብኣካ ማለት እዩ። ሻድሻይ፣ aim for the highest። ዕላማና ሰማይ ደረቱ ክኸውን ኣለዎ። ባዕልና ደረት ክንፈጥር የብልናን። ደረት ዘይብልና ክንከውን ኣለና። ሰማይ ደረቱ፣ ስለምንታይ ሰማይ ደረቱ ንብል? ደረት ስለ ዘይብሉ ሰማይ፣ ጠፈር ደረት የብሉን። ዩኒቨርስ መወዳእታ የብሉን። So the greatest tragedy of life is not to aim very high and miss it. Rather, it is to aim too low and hit it. እዚኣ is really, really, really powerful. እዚኣ ትርዳእኩም ኣለዋ። ኣብ ዓለም እቲ ዝዓበየ ሓዘን ወይ እቲ ዝለዓለ ዘሕዝን ነገር እንታይ ኢልካ? ኣብ ህይወት ዕላማኻ ላዕሊ ኮይኑ ንዕዑ ዘይምብጻሕ ኣይኮነን እቲ ዝዓበየ ውድቀት። ዕላማኻ ላዕሊ ታርጌት ጌርካ ንዑ ዘይምህራም ኣይኮነን ውድቀት ዘስዕበልካ። ዕላማኻ ታሕቲ ጌርካ ንዕኡ ሃሪምካ ክትነብር ከለኻ እዩ እቲ ዝዓበየ ውድቀትን ጌጋን። እዚ ኣብ ሕብረተሰብና ብዙሕ ግዜ ሪኢኹም ኣሎ። ንእሽተይ ታርጌት ንገብር፣ ምናልባት ኣውስቢልዱንግ ድዩ፣ ንእሽተይ ነገር ስራሕ ምርካብ ድዩ፣ ከም ዓቢ ታርጌት ንሪኦ። ንዑ ምስ በጻሕና ኩሉ ተበጺሑ። No! You've set a very, very low target and unfortunately you hit it. ኣዝዩ ትሑት ዝበለ ዕላማ ጌርካ ሃሪምካዮ ኸዓ ዓጊብካ ኣለኻ፣ ተጋጊኻ። ዕላማኻ ክልዕል ነይርዎ። እንታይ ይብል ለስ ብራውን? Shoot for the sun. If you miss, you will land on the stars. ናብ ፀሓይ ገፅካ መተኩስ፣ ንፀሓይ ገፅካ ተበገስ። እንድሕር ስሒትካያ ኣብቶም ከዋኽብቲ ክትከውን ኢኻ። ኦልሬዲ ኮኸብ ኮይንካ ኣለኻ ማለት እዩ። ስለዚ ዕላማኻ ላዕሊ እንድሕር ኮይኑ ዋላ እንተዘይረኺብካዮ ኦልሬዲ ካብ ዝበዝሑ ሰባትን ዝለዓለ ዓወትን በፂሕካ ኣለኻ ማለት እዩ። And that's very important. ወላ ዕላማኻ ስሒትካ ከለኻ ዕዉት ኮይንካ ክትነብር ስለ ትኽእል። And we're not talking about money here. እቲ ዓወት ክንብል ከለና ጌጋ ርድኢት ኣሎ። ብዛዕባ ገንዘብ ወይ ሚልዮናት ንምግባር ኣይኮነን። ንሱ እውን ጽቡቕ ተኾነ። ዓወት ብጥዕናኻ ክኸውን ይኽእል፣ ኣካላትካ ንምሕያል ክኸውን ይኽእል፣ ኣተሓሳስባኻ ንምዕባይ ክኸውን ይኽእል፣ መንፈሳውነት ምግባር ናብ ኣምላኽ ንምቕራብ ክኸውን ይኽእል። እስኻ ንዓኻ ዕጋበት ሕጉስ ሓዳር ምህላው ክኸውን ይኽእል፣ ሓዳር ምግባር ክኸውን ይኽእል፣ ውላድ ምዕባይ ክኸውን፣ it could be anything። ግን that specific thing ንክትዕወተሉ እዚ መንገዲ እዚ ክትመርጽ ኣለካ። And ንዛረቦ ዘለና ትህቦና ስለ ዘይነለሉ መብዛሕትኡ ግዜ ብኮታትና ይበዝሕ። ምክንያቱ ኣብ ደይ ትህቦኻ ኣብ ዘይ ቦታኻ ክትፃወት ከላ ኩዕሶ እግሪ ትፃወቱ ነርኩም እንተኮይንኩም ኣብታ ንስኻ ትፈልጣ ትኽእላ ቦታ ክትፃወት ከላ ኢኻ ዝያዳ ተድምዕ። ኣጥቃዓይ እንተ ነርካ ቦርቴሎ ተገይሮምካ ከተድምዕ ኣይትኽእልን ኢኻ ብዙሕ። ምናልባት ገለ ገለ ክትገብሮ ትኽእል ኢኻ፣ ግን ንዕኡ ዝያዳ ጊፍት ዘለዎ ሰብ ኣሎ። ስለዚ ኣብታ ንስኻ ከተድምዓላን ክትዕወተላን ትኽእል ቦታ እንተተዋሲእካ ንክትዕወት ዝቐለለ ይኾነልካ። Most of us know not to be arrogant። መብዛሕትና ዕቡያት ንኸይንኸውን፣ ልዕሊ ሰብ ንኸይንኸውን ተነጊሩናን ሰሚዕናዮን ኣለና። ትዕቢት ሕማቕ ምዃኑ እውን ንፈልጥ ኢና። እቲ ጸገም ኣበይ ኣሎ? But being too humble, shy, timid is equally dangerous። እቲ ጸገም ግን ትዕቢት እኳ ሕማቕ እንተኾነ ኣመና ትሕትና፣ ኣመና ሕፍረት፣ ኣመና ፍርሂ እሱ እውን ልክዕ ከምኡ ሓደገኛ እዩ። ምኽንያቱ ኣብ ዝኾነ ከም ዘይትበጽሕ ስለ ዝገብረካ። ኣዝዩ ሓፋር ሰብ ሽግሩን ሕቶኡን ነገሩን ክገልጽ ስለ ዘይክእል ሓንቲ ኣይረክብን እዩ። ከምኡውን ኣዝዩ ፈራህ ሰብ፣ ከምኡ ኣዝዩ ትሑት ሰብ፣ ኣዝዩ ትሑት ሰብ እንድሕር ኮይኑ መሰሉ እዩ ዝገሃስ። እቲ ዕቡይ ሕማቕ እዩ እንተበልና ኣመና ትሕትናኻ ጽቡቕ ኣይኮነን፣ መጠን ክህልዎ ኣለዎ። ንመን ከኣ መኣስ ትሑት ትኸውን? ኩሉ ግዜ ትሑት እንዲኻ ክትከውን ዘለካ፣ ግን ኣገባብ ኣለዎ ትሕትና። ንነብስኻ ከተፍቅራን ንነብስኻ ክትሓልየላን ይግብኣካ እዩ። እቲ ትሕትና ናትካ ንነብስኻ ኣመና ዝጎድኣ ክኸውን የብሉን። ንሰባት ከም ነብስኻ ኣፍቅሮም እዩ ዝብለካ እምበር ልዕሊ ነብስኻ ኣፍቅሮም ኣይብለካን። ስለዚ ከም ነብስኻ ማለት ልክዕ ነብስኻ እውን እኹል ዝኾነ ፍቕሪ ክወሃባን ሓልዮት ክወሃባን ንጥቕምታትካ ክትጎይን መሰል ከም ዘለካ ኣብቲ ናይ ክርስትያን ቅዱስ መጽሓፍ ተጻሒፉ ዘሎ እዩ። ዩኒቨርሳል ሓቂ ድማ እዩ እዚ። ሓፈሻዊ ሓቂ እዩ እዚ። ኣብ ሃይማኖት ዘሎ ጥራይ ዘይኮነስ ብሓፈሻ ንፈልጦ ነገር እዩ። ናይ መወዳእታ፣ it is the cage that you fear that holds the treasure you desire. Wow, this is very powerful. እታ ንስኻ ትፈርሃ ቆፎ፣ እታ ንስኻ ካብኣ ትርሕቕ ዘለኻ፣ እንታይ ኢና ቆፎ ድያ ትበሃል ዋላ ኬጅ ማለት እኮ በዓቲ ማለት እዩ። እታ ንስኻ ትፈርሃ ዘለኻ በዓቲ፣ እቲ ንስኻ ትደልዮ ዘለኻ ጸጋ ወይ ሃብቲ ኣብኣ እዩ ዘሎ ይብለና ኣሎ። ካብታ በዓቲ እቲኣ ትሃድም እንተለኻን ትርዕድን እንተለኻ፣ እታ ንስኻ ትደልያ ኣብ ህይወት ጽቡቕ ነገር ካብኣ እዩ ዘሎ። እንታይ ማለት እዩ? ፍርሂ ኩሉ ግዜ ካብቲ ንደልዮ ጽቡቕ ነገር እዩ ዝግልለና። ፈራሃት ስለ ዝኾንና ሓፍ ኢልና ኣይንብገስን ኣብቲ ክንኮኖ ንደሊ። ስለ ዘይንብገስ ከዓ ኩሉ ግዜ ኣይንረኽቦን ከዓ ነቲ ክንረኽቦ ዝግብኣና ንደልዮ ነገር። ስለዚ ካብቲ ንሕና ዘለናዮ ጽቡቕ ኮይኑ ዝስምዓና ዘሎ ኮምፎርት ዞን ይብልዎ፣ ካብ ውፅእ ኢልና ቁሩብ ትለይ ነቲ ዘፍርሃና ዘሎ ፍርህና ግጥም ኣቢልና ጽምም ኢልና እንተጀሚርና እንተጌርናዮን ኣይከፍርሃናን እዩ። መጀመርያ ኩሉ ነገራት፣ ኩሉ ብሽክሌታ ክትክእሉ ዝኾነ ትኽእልዎ ረኣዩ። መጀመርያ እኮ ኣይትኽእልዎን ኢኹም ነርኩም፣ ኣይንኽእሎን ኢና ነርና። እቲ መጀመርያ ትፈርህ፣ ትሓፍር፣ ገለመለ ገለመለ። ሽዑ ግን ክትደግሞ ምስ ጀመርካ እናኻልካ ሎሚ ያ መኪና ድዩ ገለ ድዩ እቲ ኩሉ ትኽእልዎ እንተሪኢኹም ኩሉ ግዜ it's the same። ብሕጂ ትኽእልዎ ከዓ it's the same። ዘይከኣል፣ ዘሕፍር፣ ዘፍርህ ገለመለ እዩ። But that's for very short. ሽዑ ብሽክሌታ ክትላመዱ ከለኹም ዝሰሓቑልኩም ክሳብ ሕጂ ዝዝክርዎ ድዮም? No. At least እቶም ሰባት ኣይዝክርዎን እዮም። ምክንያቱ ኩልና ሓደ ዝኾነ ቻለንጅ ሓሊፍና ኢና ክኢልናዮ። ዝኽእል ዘሎ ሰብ ጌጋታት ክፍጽም ንቡር እዩ። ስለዚ ነቲ ናትና ድኽመታትና፣ ነቲ ንሕና ክንኮኖ ዝግብኣና ገዲፍና ትሕቲ ዓቕምና ንነብር ተለና፣ ልክዕ ከምቲ ንስሪ ከም ደርሆ ኮይኑ ነይሩ ዝሞተ፣ ካብኡ ዝፈልየና የብሉን ማለት እዩ። እምበኣር ናይ ሎሚ ትምህርትና ከመይ ጌርና ተውህቦና ነለሊ፣ ከመይ ጌርና ኣብ ተውህቦና ንነብር፣ ወይ ድማ ከመይ ጌርና ካብ ተውህቦና ንታሕቲ ኣብ ዘይቦታና ካብ ንነብረሉ ዘለና ዓዘቕቲ ንወፅእ ንምትብባዕን መንገዲ ንምርኣይን ኣብ ውሽጥና ኣቲና ነፍስና ንፍታሽን ኢለ እየ ቀሪበያ። It's very important። ምክንያቱ መብዛሕትና ሓንቲ ፀገም ዘላትና እሳ እያ። ብቐሊሉ ኣይትርከብን እያ፣ ግን ቀጻሊ እንተደሊናያ ከዓ ኣምላኽ ኣብ ዝርከብ እዩ ገይርዎ ዘሎ። ስለዚ ክንረኽቦ ኢና። ቀጻሊ ግን ክንደሊ ክንክእል ኣለና። ሃሰው ክንብላ ክንክእል ኣለና። ምስ ነፍስና ክንዕልል ክንክእል ኣለና። ዓቕምታትናን ተውህቦናን ንምልላይ ግዜ ከነጥፍእ ክንክእል ኣለና። ኣብ ካልእ እኳ ግዜ ነጥፍእ፣ ኣብ ካልእ እኳ ግዜ ነጥፍእ። ብኸመይ ኣብ ንዓና ዘሐጉሰናን ህይወትና ከዕብየና ኣብ ዝኽእልን ግዜ ከነጥፍእ ዘይንደሊ? እዚ ናተይ ቪድዮ ነዊሕና ትብሉ ኣለኹም። መይምር ነዊሕ እዩ፣ ከሕፅሮ ይቐለኒ ነይሩ ንዓይ። But I want to give you ሓደ ኣገዳሲ መልእኽቲ፣ ኣዝዩ ክጠቕመኩም ዝኽእል፣ ተግባራዊ ክኸውን ዝኽእል፣ ኤቪደንስ መረጋገፂ ዘለዎ፣ ከነቓቕሓኩም ዝኽእል ስለ ዝሓስብ እዩ ቁሩብ ዝነውሓኒ ዘሎ እምበር፣ ፍርቂ ናቱ ቆሪፅካ ምቕራቡ እውን ቀሊል እዩ ነይሩ። ግን ተፀሚምካ ክንመሃር ከለና ኩሉ ግዜ ግዜ ሓፂር ግዜ፣ ካልእ መዘናግዒ ክንርኢ ከለና፣ ፊልም ክንርኢ ከለና እኮ ግዜ ሓፂሩና ኣይንብልን ኢና። ርግፀኛ እየ ፍርቂ ሰዓት ዘይብሉ የለን። ኩሉ ግዜ ረኣይዋ ይብልኒ፣ ግዜ ከይህሉ ይኽእል እዩ፣ ይርድኣኒ እዩ። ግን እቶም ትርእይዎ ኸዓ ድሓር ከዓ ኩሉ ኣብቲ ግዜ ዝረኸብካሉ ክትርእዮ ትኽእል ኢኻ። ስለዚ ኩሉ ግዜ እቲ ክንመሃር ከለና ንዕቤትና መስዋእቲ ከም ዘድልየና ፈሊጥና ዲስፕሊን ጌርና ክንመሃር ክንክእል ኣለና። እዛ ኣነ ዝምህረኩም ዘለኹም እንድሕር ተኸቲልኩሞ ኣብ መንገዲ ዓወት ናብ ዓወት ከብፅሕ ከም ዝኽእል ርግፀኛ እየ። Where do I know it? Because I am doing it. ኣነ ገይረዮ ይነብሮ ስለ ዘለኹ፣ ውፅኢቱ ይሪኦ ስለ ዘለኹ፣ ካልኦት እውን ብዙሓት ሰባት ኣብቲ ኮሜንት ኺድ ረኣዩ፣ ብዙሓት ህይወትና ንልወጥን ንዓብን ኣለና ስለ ዝብሉ ዘለዉ፣ ከም ዝሰርሕ ድሮ ፈሊጥና ክሰርሓልና ጀሚሩ ኣሎ። ንብዙሓት ክንዓቢ እውን ድሮ ይረአ ኣሎ ማለት እዩ። ድሕሪ ምባል ናይ ሎሚ ትምህርቲ ኣብዚ ወዲአ ኣለኹ። እቶም ንመጀመርያ ኣብዚ ቻነል ትመፁ ዘለኹም ኣብ ጂ ድራር ሳብስክራይብ ተጌርኩም ብዙሕ ሃናፂ ዝኾነ ትሕዝቶ ኣሎ። ቅዳሕ ናቱ ኣብ ፌስቡክ ክትረኽብዎ ትኽእሉ። ፍሉይ ሕቶ ዘለኩም ኣብ ኢሜይል ወይ ኣብ ፌስቡክ ክትሰዱለይ ትኽእሉ። እቶም ነቲ ትምህርቲ ብዕቱብ ትከታተልዎን ተዕብዩን ዘለኹም እማ ኸዓ ዕቤትኩም ከመይ ከም ዝሓገዘኩም ኣብ ዩቲዩብ ኣብቲ ኮሜንት ትገድፉለይ ዘለኹም ካብ ብጣዕሚ ፅቡቅ፣ ቀፅልዎ። ክብረት ይሃበለይ። ሕቶ ወይ ርእይቶ እውን ኣብኡ ክትገድፉለይ ትኽእሉ። ድሕሪ ምባል ደሓን ኩኑ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።